እቲ ታሪክ ክጅምር ሓደ ዳን ዝተባህለ ሰብ ኣብ ኒውዮርክ ናይ መኪና መሸጢ ዝሰርሕ የላልየና። በስ ስራሕ ከዓ ፍሉጥን ውፅኢታውን ዓይነት ሰብ ነበረ። ሓደ መዓልቲ ሓላፊኡ ነቲ ትካል ዌብሳይት ብሓንሳእ ስእሊ ክሰኣሉ ይሓቶ። ኮይኑ ግን ዳን ምስ ሰበይቱ መዓልቲ መርዖኦም ዘኽብሩሉ መዓልቲ ስለ ዝነበረ ንሎሚ እዚ ክገብር ከም ዘይክእል ነጊርዎ ይኸይድ። ዳን ኣብ ኣካይዱ ጥንቁቕን ኣብ ገዝኡ ኮይኑ ብፕሮግራም ዝሰርሖም ዝተፈላለዩ ስራሕ ነይሮሞ። ዳን ኣብ ገዝኡ ምስ በጽሐ ሰበይቲ ጆሲካ ብጽቡቕ ተቐበለቶ። ሰለስቲኦም ደቁ ኒና፣ ካሄልን ማክስ እውን ከምኡ። በዚ ሰዓት ጆሲካ ምስ ኒና ኣበይ ናይ ኮሌጅ ከም ተኣቱ ኣብ ክታ ውሽጢ ነበራ። ኒና ኣብ መጀመርያ ብናይ ጋዜጠኛ ሞያ ክትሰርሕ ድሌት ስለ ዝነበራ ናብ ሓደ ዩኒቨርሲቲ ናይ ምኻድ ሓሳብ ነይርዋ። ኮይኑ ግን ሕጂ ብዝተላለዩ ሓድሽ ኣፍቃሪኣ ምኽንያት ንሱ ኣብ ዘለዎ ዩኒቨርሲቲ ክትኣቱ ስለ ትደሊ ናይ መጀመርያ ሓሳባ ቀይራ ናብ ካልእ ዩኒቨርሲቲ ክትኣቱ ወሲናላ። ብድሕሪዚ ጆሲካ ንዳን ንጓሉ ክዛረባን ሓሳባ ከቀይራ ትነግሮ። ዳን ንኒና ድሕሪ ምዝራቡ ምስ ጆሲካ ወፂኦም ክዘናግዑ ስለ ዝደለዩ ንካይል ማክስ ክሕልዋ ይነግሮ። ካይል እውን ዝኸዶ ቦታ ከም ዘለዎ ብምንጋር ነዚ ትእዛዝ ኣይተቐበለን። ስለዚ ንማክስ ሓለዋ ኣብ ዓባይ ሓፍቱ ኒና ወደቐ። ነሳ እውን በዚ ሕጉስቲ ነበረትን ኣፍቃሪ ኣብ ዘለዎ ዩኒቨርሲቲ ኸይዳ ንኽትመሃር እውን ሓሳብ ኣይቀየረትን። ቀፂሉ ካየል ናብ ሰሚር ዝበሃል ዓርኩ ኸይዱ ይረኽቦ። ግሩፕ ወርክ ዝስራሓለን ኢሉ ይወፅእ እኮ እንተኾነ ኮይኑ ግን ኣብ ናቱ ገዛ ውሽጢ ናይ ኦንላይን ጌም ይፃወት ምዃኑ ንዕዘብ። ካሄል ጌም ዝፃወት ንሰሚር ገንዘብ ከፊሉ እዩ ኣብቲ ጋራጅ ውሽጡ ኮፍ ዝብል። ኮይኑ ከኣብቲ ኢንተርነት ካሄል ፍሉጥ ጌመር ነበረ። ኪልድ ቦይ ብዝብል ሳጓ እውን ይፍለጥ። ብኻልእ ዳን ምስ ጆሲካ ናብ ሓደ ናይ መዘናግዒ ፓርክ ይኸዱ። ጆሲካ ናይ ዳን ኣብ ስራሕ ጥራሕ ዘቕልብ ሓሳባቱ ኣይፈተወቶን። በዚ ከዓ ሙሉእ ቤተሰቦም ሒዞም ካብ ዝወፅኦም ንዝተወሰነ ግዜ ቫኬሽን ንክኸዱ ነገረቶ። ድሕሪ ዝተወሰነ ብዘረብኣ ምስ እመነቶ ይሰማማዕ። በዚ ከዓ ጆሲካ ትሕጎስ። ትስዕሞ ብዝነበረትሉ እዋን ግን ኣብቲ ፓርክ ዝነበሩ መንእስያት ስእሊ ይስእልዎም። ነዚ ዝተዓዘበ ዳን ነቶም መንእስያት ዝሰኣልዎም ስእሊ ክድምስስዎ ይነግሮም። ሓደ ካብኣቶም ይውኣስ ኢሉ ዝሰትዮ ዝነበረ ጽማቕ ይደፍኣሉ። ዳን ግን ምስኦም ካብ ምበኣስ ሸለል ኢልዎም ክኸይድ ይውስን። ኣብ ዝቕፅል መዓልቲ ጆሲካ ኣብ እንዳጂም ውሽጢ ትለማመዳላ። ኣብ ውሽጣ ዝስማዓ ፍርሒ ብኸምዚያ ተድፍኦ። ዝለማመደሉ ዝነበረት ሰዓት ከዓ ሃንደበት ነታ ኣብ ጎና ኮይና ትስርሕ ዝነበረት ግዊን ዝተባሃለት ተሃርማ። ብድሕሪዚ ቅሬታ ድሕሪ ምሕታታ ብሓንሳእ ካእላ ስለ ዝጀመራ ነቲ ዝገበረቶ ኣብ መንጎ ንእሽተይ ስለ ዝሓረቐት ምዃኑ ነገረታ። እቲ ዘሕረቃ ነገር ከዓ ሰብኣያ ሙሉእ ግዚኡ ኣብ ስራሕ ይሕልፎ ብምዃኑን ንቤተሰቡ ግዜ ብዘይመሃቡ ነበረ። ዝተወሰነ ድሕሪ ምዕላልን ግዌን ስራሕ ስለ ዝነበራ ናብ ኤርፖርት ክትከይድ ተስአት። ቅድሚ ምኻዳ ግን ንጆሲካ ቁፅሪ ቴሌፎን ሃበታ። ዝኾነ ዓይነት ቫኬሽን ክወፁ እንተደልዮም ናብኣ ክትደውል ከም እትኽእል ነገረታ። ብድሕሪዚ ዳን ነቲ ንእሽተይ ወዱ ማክስ ሒዙ ኣብ ሱፐርማርኬት ዝተፈላለዩ ንብረት ይገዝእ። ኮይኑ ግን ሓደ ዘይተሓሰበ ሰብ ከጥቅዖ ይመጽእ። ዳን ግን ኣመና ጥንቁቕን ሓያል ሰብ ብምዃኑ ካብቲ መጥቃዕቲ ንነብሱ ይከላኸል። ነቲ ሰብ እውን ብኸቢድ ይሃርሞ። ኣብቲ ከባቢ ዝነበሩ ሰባት ብናይ ዳን ክእለት ተገሪሞም ይጥምትዎ። ዳን ግን ወላ ሓደ ከምዘይተፈጠረ ንብረቱ ገዚኡ ጉዕዙ ይጅምር። ኣብ ገዝኡ ምስ በጽሐ ብታሕቲ ስካላ ሓቢእዎ ዝነበረ መሳርሕን ገንዘብን ዝሓዘ ቦርሳ ይውፅኦ። ቀፂሉ ናብ ዓርኩ ኣውጂ ይድውል። ሓድሽ መንነት ንዑ እንቤተሰቦም ክሰርሓሉ ከዓ ይሓቶ። ብዙሕ ከይጸንሐ ዳን ንወዲ ማክስ ሒዝዎ ናብ ናይ ኒና ቤት ትምህርቲ ይመጽእ። ናይቲ ቤት ትምህርቲ ናይ ጋዜጣ ኤዲተራት ኣብ ዝርከብሉ ክላስ ይመጽዩ። ኮይኑ ከዓ ንጓሉ ምስኣ ዝመሃር መሓዙታ ንሳ ቅድሚ 3 ወርሒ ምስኦም ዝነበራ ርክብ ከም ዘቋረፀትን ናይ ጋዜጣ ትምህርታውን ከም ዝገደፈቶ ይነግርዎ። ኣብቲ ናይዚ ቤት ትምህርቲ ሜዳ ኣከባቢ ኸይዱ እንተደሊዋ ግን ከም ዘይስእና ነገርዎ። ዳን ንጓሉ ምስ ረኸባ ናይ ቤት ትምህርታ ናይ ጋዜጣ ግሩፕ ከም ዝገደፈቶ ንምንታይ ከም ዘይነገረቶ ይሓታ። ልክዕ ከምኡ ሓሪቓ ዝነበረት ኒና ንሳ ነቲ ግሩፕ ዝገደፈቶ ኣቦኣ ንዝፀሓፈቶ ጽሑፍ የንብበላ ስለ ዝነበረ ምዃና ነገረቶ። ብድሕሪዚ ንኒና ምስኡ ክትከይድ ድሕሪ ምንጋሩ ንካየል ናብ ቤት ትምህርቲ ከይዱ ይደልዮ። ግን ንሱ እውን ከምዘየለ ተነጊርዎ ኣብ ናይ ዓርኩ ገዛ ብኦንላይን ጌም እናተፃወተ ይረኽቦ። በቲ ነገር ድሕሪ ምሕራቑ ግን ኣብ መወዳእታ ናብ መኪና ክኣቱ ብምግባር ይኸዱ።
ንኩሎም ደቁ ምስ ኣከበ ኣብ ሆስፒታል ናብ ትሰርሕ ዘላ ጆሲካ ንምርካብ ይኸይድ። ንቫኬሽን ናብ ላስ ቬጋስ ክኸዱ ምዃኖም ነጊሩ ዝመጻሉ ከዓ ክወስዳ ምዃኑ ይነግራ። እዚ ከምዚ ኢሉ ከሎ ግን ሓንቲ ጸላም መኪኖም ክትከታተላ ትጅምር። ዳን ነታ መኪና ምስ ረኣየ ከዓ ንዝከታተልዎም ዘለዉ ከታልል ይፍትን። እዚ ከምዚ ኢሉ ከሎ ንቤተሰቡ ወልሓደ ኢሉ ከይተዛረበ ነታ መኪና ግን ብፍጥነት ክዝውር ይረአ። ነታ መኪና ኣብ ናይ ስራሕ ቦቱ ጠጠው ድሕሪ ምባሉ ኣብታ ትሕቲታ መኪና ተገጢሙ ዝነበረ መከታተሊ የውፅኦ። ሓቢኡ ከዓ ምስቲ መሳርሕቲ መኪና ብታሕቲ ይሓብኦ። መኪና ቴስት ክገብረሉ ድሕሪ ምንጋሩ ኮይኑ ግን ክዝውር ከሎ ብፍጥነት ምዃኑ ይነግሮ። እቶም ኣብታ ጸላም መኪና ዝነበሩ ሰባት ከዓ ብጂፒኤስ ከም ዝከታተልዎ ዝነበሩ ሕጂ ከዓ ንናይ ዳን መኪና ክከታተሉ ጀመሩ። ኮይኑ ግን ተታሊሎም ንዑቕ መሳርሕቲዮም ዝከታተልዎ ነይሮም። በዚ ከዓ ዳን ነቲ ነገር ናብ ጽቡቕ ዕድል ቀይሩ ቤተሰቡ ኣኪቡ ብሰላም ናብ ላስ ቬጋስ ጉዕዞ ቀጸለ። ጆሲካ ንጉዕዞኦም ኣመልኪታ ብቴሌፎና ተሳኢላ ክትዝርግሕ ኣብ ዝሓሰበትሉ ሰዓት ዳን ናይ ኩሎም ቴሌፎን ካብ ቤተሰቡ ብምእካብ ብፊንስትራ ናብቲ ሩባ ይድርብዮ። ኣብዚ ዘናግዕሉ ሰዓት ወላ ሓደ ቴሌፎን ክጥቀሙ ከም ዘይከኣልን ነንባዕሎም ክዕልሉን ክጻወቱን ከም ዘለዎም ይዛረብ። ከምኡ ዝገበረ ግን እቶም ሰባት ብቴሌፎኖም ገይሮም ንኸይከታተልዎም ነበረ። ናብ ሓደ ገዛ ድሕሪ ምብፅሖም ዳን ማፕ ናብ ዝረኽበሉ ገዛ ይኣቱ። ኮይኑ ግን ኣብኡ ዝነበረ ሰራሕተኛ ዳን ብክሬዲት ካርድ ክኸፍል ስለ ዘይደለየ ክህቦ ፍቃደኛ ኣይነበረን። ኣብ መወዳእታ ግን ተወሳኺ ገንዘብ ከም ጉቦ ይህቦሞ ካርታ ተቐቢሉ ይወፅእ። ብዙሕ ከይጸንሑ ከዓ ጉዕዞኦም ቀጸሉ። ኣብ መጀመርያ ቴሌፎኖም ለሚዶም ስለ ዝነበሩ ብዝተወሰነ ተጨኒቖም ይረኣዩ። ኣብ መወዳእታ ግን ቴሌፎኖም ረሲዖም ብጉዕዞኦም ሕጉሳት ኮኑ። ናብ ገዛ ዳን ምስ ንምለስ ሚስተር ካፍሪ ዝተባሃለ ሰብ 3 ኣባላት ሒዙ ብምምጻእ ንዳን ምስ ቤተሰቡ ኣብ ገዝኡ ክደልይዎም ጀምሩ። ኮይኑ ግን ክረኽቦም ኣይከኣለን። ዋላ ሓደ ክሬዲት ካርድ ብዘይምጥቃሞም ንዕኦም ንምርካብ ከቢድ ይገብሮ። ካፍሪ ግን ንኣባላቱ ንዳን ምስ ቤተሰቡ ገይሮም ክረኽብዎም ከም ዘለዎም ይነግሮም። ምናልባት እውን ዳን ንቤተሰቡ እቲ ሓቀኛ መንነቱ ዘይነገሮም ክኾን ከም ዝኽእል ይዛረብ። ዳን ከዓ ኣብቲ ሆቴል ኣብ ዝበፅሓሉ ሰዓት ካይል ምስ ሓንቲ ጓል ስእሊ ክሰኣል ብምርኣዩ ኣብቲ ሆቴል ናይ ምዕራፍ ሓሳቡ ሙሉእ ብሙሉእ ይገድፎ። ንሳ እውን ኣብ ሶሻል ሚድያ ነቲ ስእሊ ፖስት ክትብሎያ። ንቤተሰቡ ከም ዝኸዱ ድሕሪ ምንጋሩ ከዓ ኩሎም ኣብታ መኪና ድቃስ ይመፆም። ብዙሕ ከይጸንሐ ብሞቶ ዝመፁ ዝነበሩ ናይ ሚስተር ካፍሪ ኣባላት ግን ክከታተልዎም ይጅምሩ። ዳን እውን ነዚ ተዓዚቡ ሙዚቃ ናይታ መኪና ዓብየብሎ። በዚ ከዓ ኩሎም ቤተሰቡ እንታይ ከም ዝተፈጠረ ዘይፈልጡ ይኾኑ። እቲ ንእሽተይ ወዲ ማክስ ግን ኣይደቀሰን። ሓደ ካብቶም ኣባላት ከዓ ናብኦም ንምትኳስ ይፍትን። ዳን ግን ቀዲሙ ተኩስ ይሃርሞ። እቲ ካልእ ብሞቶ ናብኦም ኣብ ዝቐርበሉ ዝነበረ እዋን ከዓ ዳን በዓል ብመኪና የጋጭዎሞ ንዑ እውን ከም ዝወድቕ ይገብሮ። ነቲ ናይ መወዳእታ በዓል መኪና ድማ ብመኪና የጋጭዎሞ መንገዲ ስሒቱ ናብ ካልእ መንገዲ ከም ዝኸይድ ብምግባር የባርዖ። ጄሲካ ከዓ ድምፂ ባርዕ ሰሚዓ ተበራበረት። ዳን ግን ወላ ሓደ ባርዕ ከም ዘይተፈጠረ ብምንጋር ዘረባ የጠፋፍእ። ዳን ሙሉእ ለይቲ ክዝውር ሓዲሩ ኣብ ሓደ ቦታ ምስ በፅሐ ግን ኣብኡ ክድቅስ ይፍትን። ድቃስ ክወስዶ ክብል ግን ኒና ሃንደበት ትበራበር እሞ ንነብሳ ብዘይተፀበየቶ ቦታ ረኸበታ። ብድሕሪ ዝነብኣ ናብቲ ክትኮዶ ትደሊ ዩኒቨርስቲ ክወስዳ ትነግሮ። ኣብ መንጎ ጆሲካን ኒናን ንእሽተይ ግጭት ድሕሪ ምፍጣሩ ዳን ኒና ናብቲ ደሊ ዩኒቨርስቲ ንምውሳድ ይውስን። ኣብ ካምፓስ ፓርክ ውሽጢ ኒናን ካይልን ቀቅድሚ ስድሮኦም ይኸዱ ዝነበሩ እዋን ካይል ንኒና ስድሮኦም ምስ ተፍቃሪኣ ዝነበረት ሩቤል ሕጂ ጠባይ ተቐይሩ ብምዃኑ በዚ ምኽንያት ምስኡ ክትከውን ከም ዘይትደሊ ክኸውን ከም ዝኽእል ይነግራ። ዋላ እውን ምስ ስድራ ባእሲ እንተፈጠረት ኒና ንሱ ግን ኣመና ከም ዝፈትዋ ይነግራ። በዚ ከዓ ኒና ሓዋ ካይል ስለ ናታ ህይወት ክሳብ ክንደዚ ይጭነቕ ኢሉ ስለ ዘይሓሰበት በቲ ኩነታት ተገሪማላ። ብኻልእ ዳንን ጆሲካን እናዕለሉ ከለዉ ጆሲካ ኣብ ከምዚ ዓይነት ስፖርት ትሳተፍ ከም ዝነበረትን ኮይኑ ግን ኣብ እግራ ብዝበፅሓ ሓደጋ ሙሉእ ብሙሉእ እቲ ስፖርት ከም ዝገደፈቶ ተዛረበት። ዳን እውን ናይ ነብሱ ዝሓለፈ ታሪክ ክዛረብ ኣብ ዝሓሰበሉ እዋን ሃንደበት ግን ሓደ ሰብ ይርኢ እሞ ዘረብኡ ቋረፀ። እቲ ሰብ ኣብ ኢዱ ንእሽተይ ሳንጣ ሒዙሎ። ናብቲ ሰብ ድሕሪ ምኻድ ከዓ ከዘራርቦ ጀመረ። እቲ ሰብ ጀርመናዊ ዜግነት ዘለዎ ኮይኑ ናይ ቢዝነስ ሰብ ነበረ። ናብዚ ግን ወዱ ንምድላዩ መፅኡ። ናብቲ ናይ ላቦራቶሪ ቦታ ምስ በፅሑ ግን ዳን ናይቲ ሰብ መንነት ክኣምን ኣይከኣለን። ካብ ናይ ካፍሪ ኣባላት ዘይምዃኑ ንምርግጋፅ ከዓ ብቋንቋ ጀርመን ይዛረቦ። ጆሲካ እውን ሰብኣያ ቋንቋ ጀርመን ክዛረብ ብምርኣያ ተገረመት።
ኣብ መወዳእትኡ ንዳነት ሰብኣይ ሳንዱቕ ካልእ ነገር ከምዚ ሓሰ ኣብ ዘርእየሉ ዝነበረ እዋን ግን ኣብ መንጎ ሰባት ዝነበረ ሓደ ሰብ ሽጉጥ ውፅኡ ናብ እንጎፁ ይመጽእ። ዳን እውን ነቲ ሳንጣ ደርቢሉ ናብቲ ላቦራቶሪ ምስ ኣተወ ኣብ መንጎ ክልቲኦም ባእሲ ይፍጠር። ኣብ መወዳእታ ከዓ ዳን ነቲ ሰብ ይስዕሮ። ብኻልእ ኒና ኣፍቃሪኣ ትሪቨር ናብ ዝነበረሉ ክላስ ከደት። ምስ ካልእ ጓል ምስ ረኸበቶ ግን ኣመና ሓረቐት። ነቲ ቦታ ብምግዳፍ ከዓ ብቕጽበት ተመለሰት። ብድሕሪ እዚ ኒና ምስ ስድራ ናብ ዝግበር ጉዕዞ ክትሕወስ ወሰነት። ናብ ላስ ቬጋስ ናይ ምኻድ ሓሳብ እውን ነበራ። ኣብ ማእኸል ጉዕዞኦም ከዓ መኪና ባዕላ እናዘወረት ካብቲ ናይ ጋዜጣ ግሩፕ ከይነገረቶ ብምግዳፋ ነባ ይቕረይ ተሓተተት። ናብቲ ቤት ትምህርቲ ምስ ተመለሱ ከዓ በቲ ናይ ጋዜጣ ኤዲተር ክትኮን ምዃና ነገረቶ። ብተወሳኺ ኣቦኣ ብዝገበረቶ ነገር ብዘይምዝራቡ ኣመስገነቶ። ኣብ ፍሎሪዳ ድሕሪ ምሕዳሮም ዳን ናብ ኦጂ ይድውል። እናቱን ናይ ቤተሰቡን ሓድሽ ፓስፖርት ንምቕባል ኣብ ላስ ቬጋስ ክራኸቡ ይነግሮ። ዳን ከዓ ኣብ ሬስቶራንት ኮፍ ኢሎም ኣብ ዝነበረሉ ሰዓት ዝሓለፈ ታሪክ ህይወቱ ንጆሲካ ዝነግራ ነገር ብውሽጡ እንዳሰላሰለ ከሎ ኮይኑ ግን ካይል ካበይ መፂ ከይተባሃለ ምስኡ ኮፍ ይብል። ዳን ከዓ ንምንታይ ኦንላይን ጌመር ክኸውን ከም ዝመረፀ ይሓቶ። ካይል ከዓ ኣብቲ ሓቀኛ ዓለም ርእሰ ተኣማንነቱ ትሑት ብምዃኑ ኣብቲ ናይ ኦንላይን ጌም ግን ብኪል ቦይ ዝፍለጥ ኮይኑ ጌም ኣብ ዝፃወተሉ ግዜ ከዓ ርእሰ ተኣማንነቱ ከም ዝዓብን ብዙሓት ተዓዘብቱ ከዓ ከም ዘድንቕዎ ይነግሮ። ካይል ብተወሳኺ ጌም ምፅዋት ናይ ኣእምሮ ብስለትን ቅልጣፈን ከም ዝደሊ ይዛረብ። ካይል ነብኡ ወሲኹ ብሌዘር ጌም መፃወቲ ቦታ ምስኡ ክፃወት ሓሳብ ይቕርበሉ እሞ በቲ ፀወታ ንሱ ዝስዕር እንተኾይኑ ጌም ምፅዋት ጠጠው ከብል ነብኡ እንተስዒርዎ ግን በዚ ንምቕፃል ይዘራርቡ። ዳን እውን በዚ ነገር ድሕሪ ምስማዑ ናብ መፃወቲ ቦታ ኣተዉ። ካይል ዘይፈልጦ ነገር ግን ኣቦኡ ብመሳርሒ ዕጥቂ ዝሓሸ ተውህቦ ከም ዝነበሮ ይፈልጥ ኣይነበረን። በዚ ከዓ ብቐሊሉ ኣብቲ ጌም ይስዕሮ። እዚ ክስተት ንካይል ይሕዝኖ። ዳን ግን ካብቲ ስሜት ከም ዝወፅእ ይገብሮ። ዳን ምስ ቤተሰቡ ናብ ላስ ቬጋስ ኣብ ዝበፅሐሉ እዋን ዳን ናብቲ ሆቴል ባር ብምኻድ ካብ ኦጂ ሓድሽ ፓስፖርቶም ይቕበል። ቀፂሉ ዳን ምናልባት ሓደጋ ክፍጠር ይኽእል ብምባል ሽጉጡ ዳልዩ ንጆሲካ ይፅበ። ቅድሚ ምኻዱ ግን ንደቁ ማዕፆን ወልሓደ ከይከፍቱን ካብቲ ክላስ ካብ ፈፂሞም ንኸይወፁ ይነግሮም። ኮይኑ ግን ካየልን ኒናን ማክስን ናይቲ ኣከባቢ ናይ ጌም መፃወቲ ንምርኣይ ክብሉ ናይ ቤተሰቦም ዘረባ ከይሓለዉ ካብቲ ክላስ ይወፁ። እዚ ከምዚ ኢሉ ከሎ ሓደ ካብቶም ኣባላት ካፍሪ ንበዓል ዳን ይሪኦም እሞ ንሓላፊኡ ከዓ ዝርከብሉ ቦታ ይነግሮ። ናብ በዓል ካይል ምስ ንምለስ ካይል ሓደ ሬን ዝተባሃለ ኣብቲ ቦታ ፍሉጥ ጌመር ይረክብ። ካልኦት ጌመራት ክረኽቦም ሓሳብ የቕርበሉ እሞ ብሓንሳእ ናብኡ የብሉ። ኣብ ሬስቶራንት ዝነበረ ዳን ከዓ ንጆሲካ ዝሓለፈ ታሪክ ህይወቱ ኩሉ ክዝርዝረላ ይዳሎ። ካብ ቋንቋ ጀርመን ብተወሳኺ ቋንቋ ፈረንሳውን ከም ዝኽእል ይነግራ። ንካይል ከዓ ሬን ናብ ናይ ባዕሉ ቦታ ክፃወት ይጋብዞሞ ካይል ከዓ ክፃወት ይኸይድ። ሬን ግን ኣብቲ ጌም ክዕርፍ ኢሉ ዘይኮነስ ንኒና ንምቕራብ ነበረ። ዘይፈለጥዎ ግን ናይ በዓል ካፍሪ ኣባላት ኣብኡ ምንባሮም ነበረ። ኣብ ርሑቕ ኮይኖም እውን ይከታተልዎም ነበሩ። ጆሲካን ዳንን ግብጅኦም ወዲኦም ናብቲ ዝሓዝዎ ሆቴል ይምለሱ። ዘይፈለጥዎ ግን ደቆም ኣብቲ ክላስ ዘይምንባር እዩ። ብተመሳሳሊ ከዓ ሓደ ኣባላት ካፍሪ ናብቲ ክላስ ኣተዉ። ናብ ዳን እውን ክትኩሱ ጀመሩ። ዳን ከዓ ዝነበረ ዓቕሙ ተጠቂሙ ክትኩስ ንዕዘብ። ኮይኑ ግን ሓደ ኣባል ካፍሪ ዝኾነ ቡንጓ ንሰበይቲ ጆሲካ ኣብ ኢዲ እትዋ ምስ ረኣየ ሽጉጡ ከውርድ ይግደድ። ዳን ዝነበሮ ሓደ ዕድል ተጠቂሙ ከዓ ሒዝዎ ዝነበረ ካራ ወርዊሩ ዓይኑ ቡንጓ ይወቅኦ። በዚ ከዓ ጆሲካ ነፃ ምስ ወፀት ብቕፅበት እናጎየት ናብ ናይ ደቆም ክላስ ምስ ከደት ግን ክትረኽቦም ኣይከኣለትን። ስለዚ ኣብቲ ናይ ጌም ቦታ ከይዶም ክደልይዎም ከም ዘለዎም ተዛረበት። ኮይኑ ግን ካብኣ ዝሓብኦ ነገር ከም ዘሎ ተረዲኣ ዝሓረቐት ትመስል ነበረት። ዳግማይ ንዕኡ ክትረኽቦ ከምዘይ ትደልውን ትዛረቦ። እዚ ከምዚ ኢሉ ከሎ ካይል ናይ ኦንላይን ጌም ይስዕር። ኣብኡ ዝነበሩ ሰባት እውን ብኡ ይግረሙ። ብዙሕ ከይፀንሑ ከዓ ጆሲካ ምስ ዳን ኣብቲ ቦታ ይበፅሑ። ንካየልን ንዝተረፉ ደቆም ንምውሳድ መፂኦም ዘለዉ። ኣብ ደሓን ዝኾነ ቦታ ምስ በፅሑ ዳን ቅድሚ ሕጂ ቀታሊ ሰብ ከም ዝነበረን ብድሕሪ ካብቲ ኣባልነት ተኣልዩ ልክዕ ከም ካልእ ሰብ ብመደብ ሂወቱ ክመርሕ ናብዚ ከም ዝመፀ ይዛረብ። ካብዚ ግዜ ጀሚሩ ከዓ ካብ ካፍሪ ኣባላት እናሃደመን እናተሓበአን ምፅንሑ ይዛረብ። ካይልን ኒናን ነዚ ድሕሪ ምስምዖም ከይኣመንዎ በቲ ጉዳይ ይስሕቁ። በዚ ሰዓት ግን ናብኦም ጎፂ ይትኮስ። ዳን ከዓ ብቕፅበት ቤተሰቡ ናብ እንዳ ቁማር ይወስዶም። ነቶም ናይ ካፍሪ ኣባላት ከም ዘወግዶም ነጊርዩ እዚ ዝገብር ዘሎ።
ኮይኑ ብዝትኩሰሎም ዝነበረ ንዕኦም ዝወድእ ኣይነበረን ምክንያቱም መከላኸሊ ገይሮም ነይሮም። ኮይኑ ከዓ ዳን ናይ ኩሎም ትኩረት ብሓደ ነገር ይስሕቦሞ ንኩሎም ኣብቲ ቦታ ዝነበሩ ዝከታተልዎም ሰባት ክስዕሮም ከኣለ። ድሕሪ እዚ ከዓ ዳን ንቤተሰቡ እቲ ሓቀኛ ሽሙ ሳም ከም ዝኾነ ይዛረብ። ኣብ ሚሊታሪ ተሳታፊ ዝነበረ ክኸውን ከሎ ዳሕራይ ግን ብካፍሪ ተመልሚሉ ናይ ባዕሉ ኣባል ከም ዝሕወስ ተገበረ። ብሕጊ ክትንከፉ ዘይግብኦም ሰባት ብሓደ ኮይኖም ይወግዱ ነበሩ። ዳሕራይ ግን ከፍሪ ብዝኸፈሎ ገንዘብ ምክንያት ነቶም ሰባት ከም ዝቐትል ኣብ ዝተገንዘበሉ ሰዓት ከዓ ካብቲ ኣባል ክሃድም ወሰነ። በዚ ከዓ በዓል ካፍሪ ንዕኡ ክከታተሉን ከጥቅዑን ጀመሩ። በዚ ከዓ ሳም ንዕኡን ንቤተሰቡን ሓድሽ ፓስፖርት ከውፃሎም ከኣለ። ኮይኑ ግን ካይልን ኒናን ሂወቶም ብምሉኡ ከም ዘንባላሸው ብምንጋር ይሓርቁ። ጆሲካ እውን ነዚ ምስ ሰምዐት ተበሳጨወት። ካብ ዝምርዓው 18 ዓመት ገይሮም ክንሶም ነዚ ኩሉ ምስጢር ሓቢኡ ስለ ዝቐረባ ከም ዘታልላዩ ዝረኣያ። ስለዚ ከዓ ናብ ላስ ቬጋስ ትኸደሉ መንገዲ ንምድላው ናብ ኩዊን ደወለት። ጆሲካ ምስ ደቀን ንጉየን ምስ ረኸብዋ ናይ ኩሎም ጃት ከም ዘዳለወትሎም ምስ ረኣዩ ይስንብዱ። ናብ ውሽጢ ኣብ ዝኣተውሉ ሰዓት ግን ጉየን ስለ ናይ ቀደም ኣፍቃሪኣ ክትዛረብ ጀመረት። ሕጂ ዝነብረሉ ቦታ እውን ኣብ ኒውዮርክ ምዃኑ ወሰኸትላ። ነዚ ዝሰምዐት ጆሲካ ጉየን ትዛረቦ ዘላ ጉዳይ ብዛዕባ ሰም ክኸውን ከም ዝኽእል ጠርጢራላ። ለካ ኣብቲ ቦታ ምስ በፅሑ ግን ጆሲካ ምስ ደቃ ክትወፅእ ፈተነት። ኮይኑ ግን ሃንደበት ካፍሪ ናብኡ ይኣቱ። ብዘይቲ ፅቢታዊ መንገዲ ከዓ ጉየን ምስ ካፍሪ ትሰርሕ ክትከውን ከላ ንናይ ሳም ቤተሰብ የሕሊፋ ንካፍሪ ንምሃቢ እዚ ትገብር ዘላ። ካፍሪ ከዓ ንዓኣን ደቃን ብሓደ ብምውሳድ ንዖም ኣፊኑ ንሳም ናብኡ ከምፅኦ ይውስን። ንሳም እውን ንበይኑ ክረኽቦ ይነግሮ። እንተዘይኮይኑ ግን ናይ ቤተሰቡ ሂወት ኣብ ኢዱ ከም ዘሎ ነጊሩ ከቢድ ጉድኣት ከብፅሓሎም ከም ዝኽእል ይነግሮ። ዳን እውን ናብቲ እንዳ ቁማር ምስ በፅሐ እቶም ኣባላት ካፍሪ ናይ ባዕሎም ድሮን ብምጥቃም ክከታተልዎ ጀመሩ። ዳን እውን ናብቲ ውሽጢ ምስ ኣተወ ስፓይረስ ዝተባሃለ ሰብ ይረክብ። ንሱ ከዓ ካፍሪ ናብ ዘለዎ ቦታ ይወስዶ። ልክዕ ኣብኡ ምስ በፅሐ ዳን ካፍሪ እንኳዕ ደሓን መፃኻ ይብሎ። ኣብ ዘዘራረብሉ ዝነበሩ እዋን ከዓ ካፍሪ ናይ ዳን ሓቀኛ ብኡ ምዃኑ ንግንዘብ። ከምኡ ኮይኑ ግን ቅድሚ ዓመታት ነቲ ስራሕ ከዲፉ ብዝኸዶ ምክንያት ብኡ ከም ዝሓዘነ ይመስል ነበረ። ኮይኑ ከዓ ካፍሪ ንዳን ልክዕ ከም ሓያል ቀታልነቱ ናብ ናቱ ኣባል ንክምለስ ይሓቶ። ዳን ግን ክቕበሎ ኣይከኣለን። ነዚ ስዒቡ ከዓ ጉዌን ናብ ጆሲካ ንክትኩስ ይነግራ። ዳን ከዓ ናይ ቤተሰቡ ድሕነት ብምሕሳብ ኣብ መወዳእታ በቲ ናይ ኣቦኡ ሓሳብ ይሰማማዕ። ኮይኑ ግን ካብ ድር ሕጂ ካፍሪ ኣብ ልዕሊ ቤተሰቡ ወላ ሓደ ከብፅሕ ብዘይክእለሉ ይሰማዕ። በዚ ከዓ ካፍሪ እውን ይሰማዕ። ስፓይረስ ከዓ ንጆሲካ ንደቁም ብምሓዝ ካብቲ ክላስ ይውፅኦም። ኣብ ሊፍት ኣብ ዝነበረሉ ሰዓት ከዓ ጆሲካ ናይ ማክስ ፓምፐር ብምጥቃም ደፊኣ ውድቐቶ። በዚ ከዓ ንዳን ንምድሓን ናብቲ ዝነበርዎ ክፍሊ ይምለሱ። ኣብቲ ክላስ ዳን ንጉይን ሃለዋታ ከም ትጥፍእ ገበራ። ቀፂሉ ካፍሪ ሓደ ነገር ከም ዝተፈጠረ ይርድኦ። በዚ ከዓ ኣባላቱ ክዳለው ይነግሮም። ዳን ከዓ ንጆሲካ ንደቁን ንላዕሊ ንክድይቡ ይነግሮም። ካይል ድሮም ብምጥቃም ነቶም ኣባላት ክከታተል ይጅምር። ናይ ካፍሪ ኣባላት ከዓ ናብ ውሽጢ ብምምላስ መውፅእን መእተውን ሒዞም ይፅበዩ። ንዳንን ቤተሰቡን ንምሓዝ ከዓ ተዳልዮም ኣለው። ኮይኑ ግን ኣብ ውሽጢ ዝረኸብዎ ነገር ናይ ማክስ ንብረት ጥራሕ ነበረ። ምስ ረኣይዎ ግን ዘይሓሰብዎ ቦምቢ ይትኮስ። ኣብ ተመሳሳሊ ዳን ነቶም ኣባላት ክቐትል ጀመረ። ካይል እውን በታድሮም ብምጥቃም ዘለዎ ቦታ ይነግሮሞ ብናቱ ሓገዝ ንኩሎም ክሃርሞም ይረአ። ጉዌን ከዓ ሃለዋታ ካብ ዘጥፍኣትሉ ተበራበረት። ካፍሪ ድውለላ እሞ ነታድሮን ዝቆፃፀር ዘሎ ካይል ንክትረኽቦ ይነግራ። ናብ ዳን ምስ ንምለስ ሽጉጥ ኣብ ልዕሊ ብኡ ይሕዝ። ነብኡ ከዓ ኩሉ ነገር ጠጠው ከብል ይሓቶ። ካፍሪ ግን ነቶም ኣባላት ናብ ወዱ ክትኩስ ይእዝዞም። ዳን ከዓ ናይ ኩሎም ጠያይት ብምስሓት ይሃድም። ኣብ ላዕሊ ከዓ ጆሲካ ንደቃ ከም ዝሕብኡ ገበረቶም። ናብ ላዕሊ ንዝመፅእ ሰብ ከዓ ንምትኳስ ተዳልያ ነበረት። ዳን ከዓ እቶም ኣባላት ነታድሮን ስለ ዝሃረምዋ ኣበይ ከም ዘለው ዝነግሮ ሰብ የለን። በዚ ከዓ ኣሸጋሪ ነገር ይፍጠር። ናብቲ ላዕሊ ምስ ንምለስ ጆሲካ ብጉዌን ብቐሊል ትሰዓር። ነቶም ዝተረፉ እውን ንምጉዳእ ትሓስብ ነበረት። ነዚ ተዓዚባ ጆሲካ ብእንጨይቲ ናብ ላዕሊ ንምድያብ ሓሰበት። ኮይኑ ግን ተሰይሩ የውድቃ። ጉዌን ከዓ ኣብ ላዕሊ ኮይና ትሰሕቃ ነበረት። ጆሲካ ቀፂላ ተስፋ ብዘይ ምቑራፅ ዝተሰበረ ዕንጨይቲ ብምልዓል ንጉዌን ኣብ ኣፍ ልባ ወጋእታ። በዚ ከዓ ናይ መወዳእታ ናይ ጉዌን ሂወት የብቅዕ። ናብ በዓል ዳን ምስ ንምለስ ካፍሪ ናብ ዳን ንምትኳስ ተዳሊሎ።
ኮይኑ ግን ኒና ንካፍሪ ኣብ ባሓጎ ኢላ ብምፅዋዕ ጠጠው ከብል ሓተትቶ እዚ ከዓ ንካፍሪ ክደናገር ገበሮ በዚ ከዓ ዳን ነብኡ ይሃርሞ ኒና እውን ከምኡ ዝገበረት ናይ ኣቡኣ ህይወት ክተትርፍ ኢላ ነበረት ኣብ መወዳእታ ካፍሪ ብዝፈፀሞ ገበናት ከም ዝእሰር ይግበር ኒና ከዓ ከም ሕልማ ናይ ቤት ትምህርቲ ሪፖርተር ክትከውን ከኣለት ዳን ከዓ ናይ ባዕሉ ናይ ሴክሬት ኣማኻሪ ክኸፍት ከኣለ ጀሲካ ከዓ ንሳውን ከም ሕልማ ኣብ ቤት ትምህርቲ ናይ ኣትሌቲክስ ኣሰልጣኒት ክትከውን ክኢላ ኣላ ኣብ ዕረፍቲ ግዚኦም እውን ናይ ዳን ቤተሰብ ናብ ሓደ ቫኬሽን ይዳለዉ ብሕጎ መሰረት ከዓ ወላ ሓደ ሰብ ቴሌፎን ይኹን ካልእ መዘናግዒ ክጥቀም ኣይፍቀድን ኩሎም ኣባላት ስድራ እውን ህይወቶም ብደስታ ከሕልፉ ይረኣዩ እቲ ታሪክ ከዓ ኣብዚ ይውዳእ ፍትዋት ተኸታተልቲ መደብና ዘቕረብናልኩም ፊልሚ ነዚ ይመስል ነይሩ ከም ዝፈትኹም ኣይጠራጠርን ቪድዮ ላይክ ብምግባር ዘለኩም ሓሳብ ይኹን ርእይቶ ኣብ ኮሜንት ሴክሽን ኣቕምጡልና ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ገበሩ እናበልኩ ኣብ ቀጻሊ ብኻልእ መደብ ሳብ ንራኸብ ሰሰናዩ